أرست زينام بايتو كالتزبي لوم يبزكايدو رابعي عمد زبن سراح مبل 29 سرعة خيبا 4 أواجات بمرمارة تجيبو أب مبرق أفريقيا زلو زباوي دحنة نمحلاو زباوي تكالات سأطا متنخارات لاي كم زخونة مكتل قدما منستر تمسكن ترونه غريصو كاب زينا وصاي بريزيدنت أمريكا دونالد ترامب نعودة سراح ناب سعود عربية مؤتهم تحبيرون سلام طعنا بالله يزخوركم تملكتي كما يتمسيو لك ساعات حدا خوينو كم تلمود نساعات زحزنيام زيناتات حزه مصي لخو زيناتات ندامرحكم سخم صنح دما انا برهان فسام فلما بحصر زيناتات كنجمر بايتو كالتزبي لومي اب زكايدو رابع عمد زبن سراح مبل 29 سرعه خيبام 4 اواجات سممعات بممرمار اصديقلهم أتي بايتو فلما زصدقو نلمعات كبابن حملواي قطبان أمونغو إثيوبيان منغست إيطاليانن زتقبر سممع لقاح 11.5 مليون يورو يوم نمدنفعي كيدي ممهار مستمهار عودة تمرتي مفتصمي بروغرام ترانسفورميشن منغست إثيوبيا مس محبر عالم لقى لمعات زقبرو سممعنة لقاح 50 مليون دولار أصديقلهم كابزي بتوسخي متايشي سمعنت كوربوريشن فاينانس أفريكا كمون أمونغو إثيوبيان منغستي أوستريان زتفرم سمعنت ترانسبورت صادقلهم لو من صباحنا بكتم أديس أبابا زكايد سالساي عالم لخ قبائي سلام حدنة لمعات مكياد تجميرون تي قبائي بقندو شوتتات زلاق لمعات محبرة أمنة أفريكا مكلتاف أجندة 2033 حبرة أفريكا معواتن كيدي قجل 10 أفريكا 2025 معواتن تخرت بمقواريو إنها تخايد زرك أبتي قبائي بريزيدنت هيا سكاسلاسي أبو منبر كوميشن حبرة أفريكا محمد علي يوسف لعلواي صحفي قبائي تكالات هايمانوت إثيوبيا ليك توغهان كاسيس تاغاي تادلم بريزيدنت جي عسرا انترفيز فورم دبليو بروفيسور كول درهام كمون أبوتات هايمانوتن عبيت عدن النات ساتفو يركبون جي عسرا انترفيز فورم حبرت أفريكان أبي تحت حبرت أفريكا زركبا استفاليات تكالاتن بمتحبار زي تسناد قبائي مخانو تقاليسو لهم أب مبرق أفريقيا زلو زباوي دحننت نمحلاو زباوي تكالات صتا متنخار أدلاي كم زخونم مكتل قدامي منستر تمسجن ترونه قليصوم زباوي أخيبا كوميتي أقلقلوت حبريتان دحننت مبرق أفريقيا بأسنة دعنت إثيوبيا يكايدلهم إثيوبيا زلاق السلام زرقاقص متأمان بمهناز أب حاوراو عدلات بمسرحن بمتنعنيو إلى كم تأمنون تزاري بملهم شتو أجندة 2033 سلاماويت عدلات عبيت زصفحلان أفريكا قادي ناي مقبر أجندة كم زخون أبريهم إثيوبيا نسلامتي كوابي نعمتات بصنعات زقومت حاجر كم زخونت بمحبر زيد ما زي لوت تقبار سلام إثيوبيا زخونت حاجر قربيت بسنة سلام نتاوقت معباي تخيل يلان كابزبل امنت زفلفل قواميو إيلوم يوم أب بروغرام 5 مليون كودرات إثيوبيا كساب حزي العلي كلتا ميتن 70 شح زغنو من أساي سلطانهم بمززام مسكر ورقات كم زوصدو تقليسو لهم أب زحلفو 10 أوارح أب ملا هاجر العلي شمون تميت الشح من أساي تمزقوهم سلطانا بمكتال كم زركوو أما خاري منستر إنوفيشن تكنولوجين أبيت بايو تزاريبهم كمون جزياتهم لعلي كلتا ميت شح زغنو بمسارتاوي بروغرامينج لعلي كلتا ميت 35 شح أب داتا ساينس
لعلي 320 شح اندرويد بروغرامينج كمون لعلي 125 شح دمام بارتيفيشال انتليجنس الناس سلطنوا كم زركبوا عبرهم تبركتي حزدما بزرزر نبز حزنام زيناتات كحلفكم اب وشتي تلاوات كونتات بهراو ربحه بزبلص المحلاو تنكر حدنتن قطواو عقمن مهناص كم زغبا تغليصوم بهراو ربحه ኢትዮጵያ ንምخبار ዋኑ ዝጠልቦ ዲፕሎማሲ እናተተግበረ ምዃኑውን ሚኒስትር ጉዳያት ወጻኢ አፍሊጡሎም ንጸብጻብ ይመር አደም ዳሃብያሲን ኢትዮጵያውያን ወላኳ ኣብ ጉዳይ ሃገር ኣፈላላይ ዝፈጥሩ ጉዳያት እንተሃለዎ ብዘይ ፈላላይ ካብ ዝተኣኻኸብሉ ጉዳይ ተሓደ ብሄራዊ ረብሓ ሃገሮም እዩ ኣብ ኢቲቪ መደብ የዛሬት ኢትዮጵያ ሓሳቦም ዝሃቡ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ምክትል መራሒ አርክቴክ ዮሐንስ መኮንን ብሄራዊ ረብሓ ንልዝብ ዝቐርብ ኣይኮነን ኢሎም ባንድ ሀገር ውስጥ የተለያየ አመለካከት ኖሮን የተለያየ ፖለቲካ ፍልስፍና ልንከተል እንችላለን ኣብ ሓደ ሀገር ዝተፈላላዩ አመለካከታት ሃልዩና ዝተፈላላዩ ፍልስፍና ክንስዕብ ንኽእል ኢና ዘከራኽሩናን ንናሕንሕሎምን አጀንዳታት ኣለው ግና ብፍጹም ንድርድር ዘይቀርቡ ቀዳምነት ዝወሃቦም ሃገራዊ ጉዳያት ኣለው እዚኦም ናይ ሓባር አጀንዳታት እዮም ኩሎም ዜጋታት ብሓባር ደው ዝብሉሎም አጀንዳታት እዮም ሃገራዊ ረብሓ ምሕላው ብዙሓት ስራሕቲ ዝጠልብ ጉዳይ ምዃኑ ይግለጽ ብምዃኑ ብሄራዊ ረብሓ ኢትዮጵያ ንምሕላው ጠንኮር ውሽጣዊ ሓድነትን ቁጠባዊ ዓቕሚ ምህናጽ ግድን ይብሉ ኣባይ ተወከልቲ ህዝቢ ምክትል ኣካቢ ቋሚ ኮሚቴ ርክብ ወጻእን ጉዳያት ሰላምን ዶክተር ፋቲሕ መህዲ ብሔራዊ ጥቅማችን ለማምጣት ኢኮኖሚ እድገት ማምጣት አለብን ኢኮኖሚ እድገት ለማምጣት ደግሞ ብሔራዊ ረብሓና ንምሕላው ቁጠባና ክነማዕብል ኣለና ነዚ ድማ ምስ ዝተፈላላዩ ኣብ ዞባን ኣብ መላእ ሃገር ምስ ዘለው ነዚ እውን እቲ ሓደ ሜላ ወርልድ ኦርጋናይዜሽን እዩ ኣብኡ ንምእታው ዝግበር ጻዕሪ እውን እቲ ሓደ መርኣያ እዩ ተለዋወጥ ጉዳያት ኣብ ዘለዋ ኢትዮጵያ ዞባ መብራቅ አፍሪካ ኾነ በብርካ ዓለም ብሄራዊ ረብሓ ሃገር ንምሕላው እዋኑ ዘገናዘበ ስራሕ ዲፕሎማሲ ይስራሕ ምህላው ዲፕሎማት ሚኒስተር ወጻኢ ጉዳይ ዘሪሁን መገርሳ ተዛሪቦም ብሄራዊ ጥቅምን ለማስጠበቅ አንድ አቅጣጫ ብቻ እንከተልም እንደ ሁኔታው ተጣጣፊ መሆን የግድ ነው ብሔራዊ ረብሓና ንምሕላው ሓደ አንፈት ጥራሕ ይንኽተልን ከመ ኩነታቱ ምትዕጽጻፍ ግድን ይብል ስለዝኾነ ፕራግማቲክ ዝኾነ ፖሊሲ ወጻኢና ንኽተል ኩሉ ዜጋ ንረብሓ ሃገሩ ደው ምባል ጉዳይ ሃገር ብምዃኑ ብሓባር እናይ ምዃን ጥንካረ ምጉልባት ይግባእ እውን ተባሂሉ ለብሔራዊ ጥቅም ጥብቅና ዘብ መቆም ለአንድ ፓርቲ መቆም ማለት አይደለም ንብሔራዊ ረብሓና ውግንና ሂብና ደው ንበል ማለት ንሓደ ፓርቲ ንሓደ መንግስትን ምውጋን ኣይኮነን ብሔራዊ ጥቕሚ ንሃገር ዝግበር እዩ ሃገር ዘላቂት እያ ንዘመናት ዝተወራረስናዮም ክብርታት ዝነብሩ ሃገር እንትህሉ እዩ ኢትዮጵያ ተደማጽነታ ክብ ንምባልን ብሄራዊ ረብሓ ንምኽባር ናብ ዓለም ለኸ ትካላት ምጽምባርን በር ባሕሪ ናይ ምርካብ ጻዕራ ቀጺላትልያ كيلاتات عنا زل علوم حتتات ملاش نمهاب منجستي قرب مخانو منستر تعنا دكتور مقدس دابا حبيران أبز حلفو عمتات بزفرت عنا استفرالي ممحاشات كم استفصمو تن منستر مس ETV أبز نورنس أنحيت قليس أنا اللوام أبادي دمك أب زحلفو عمتات بمداي زفرت عنا استفلالو ممحاشات كم استفتصمو منستر عنا دكتور مقدس دابا مس ETV أب زنبرن تانحيت حبيرن የዛሬ 30 ዓመት የነበረን ፖሊሲ አብዛኛው ነገሩ መከላከልን ትኩረት የሰጠ እንደነበር ይታወቃል ቅድም 30 ዓመት ዝነበረና ፖሊሲ ኣብ ምክልኻል በአብዛሓ ትኩረት ዝገበረ እዩ እዚ ምክልኻል ሒዝና ንፖሊሲ እታወት ክኾኑ ዝኽእሉ ነገራት ብሓባር ይስራሕሉ እዩ ብመዳይ መሰረተ ልምዓት ክኢላ ስልጠና ቀረብ መድሓኒት ብዙሓት ስራሕታት ተሰሪሖም እዮም ካብዚ ብተወሳኺ ኣብዚ ዓመት ኣዋጅ ግልጋሎትን ቁፅፅርን ጥዕና ጸዲቑ እዩ ብዝጸደቐ ኣዋጅ ግልጋሎትን ቁፅፅርን ጥዕና ንኪላታት መድሕን ጥዕና ክህልዎም ከም ዝተደንገገ እተን ሚኒስትር አብሪሄን በዚህ ዓመት የጸደቀው የጤና አዋጃችን የጤና አገልግሎትና ቁጥጥር አዋጃችን ኣብዚ ዓመት ብዝጸደቀ ኣዋጅ ግልጋሎትን ቁፅፅርን ጥዕና ንኽኢላታት መድሕን ጥዕና ኣጽዲቑ እዩ መንግስቲ ኣብ ውሽጢ ሃገር ንዝወሃብ ሕክምና ሙሉእ ብጽሒት ብምውሳድ ንምፍጻም ኣዋጅ ጸዲቑ እዩ እዚ ናብ ተግባር ንምልዋጥ ክስርሑ ዝግብኦም ተግባራት ኣለው እዚ እውን ኣብዚ ዓመት ተጀሚሩ እዩ ብጌጋ ሕክምና ዝፍጠሩ ስሕተታት ተሓታትነት ከመይ ይረጋገጽ ዝብል እውን ኣብዚ ኣዋጅ ተቐሚጡ እዩ
ክኢላታት ጥዕና ንዝህልዎም ሕቶታት ኣብ ግልጋሎት ውሽጢ ኮይኖም ምሕታት ዓለም ለኸ ሕጊ ምዃኑ ዝሓበራተን ሚኒስትር ሓደራ ሕብረተሰብ ብምሕላው ምስ መንግስቲ ተቀራሪቦም ብሓባር ንክሰርሑን ጸገማት ንክፈትሑን ከም ዝግባእ ዶክተር መቅደስ ዳባ አገንዚበን። ሽቶ ማእኸል ቱሪዝም ከተማ ብሸፍቱ ንምዕዋት ልዕሊ 2800 ሰባት ዝሕዝ ኣዳራሽ ዘካተተ ማእኸል ኮንቬንሽን ይህነጽ ምህላው ተገሊጹ። ኣብ ዝቕጽል ዓመት ልዕሊ 10 ዓለም ለኸ ሆቴላት ናብ ስራሕ ከም ዝኣትውን ተሓቢሩሎም። ዓምዲ ኩሎም መስሕባትና ተፈጥራዊ ጸጋታትና ብምዃኖም ንሓለዋን ክንክንን ዘለና ጠመተ ልዑል ክብሉ ዝገለጹ ኮሚሽን ቱሪዝም ምምሕዳር ከተማ ቢሾፍቱ እዮም። መርሃ ሰላም መረሳ ተወሳኺ ኣለዎ። ካብ ዋና ከተማ ሃገርና ብቐረባ ርሕቐት ትርከብን ብተፈጥሮ ጸጋታታ ትልለ ከተማ ቢሾፍቱ ዞም ጸጋታት ክህወጹ ካብ ዝግበሩ ጻዕርታት ብዝሰገረ ነታ ከተማ ማእኸል ኮንፈረንስ ቱሪዝም ንምግባርን ቶም ተፈጥሮዊ ጸጋታት ተወሳኺ ኣታውን ፍልፍል ኣታውን ዝገብር ተዓጻጻፋይ ስራሕ ይስራሕ ኣሎ። ሓላፊ ኮሚሽን ቱሪዝም ምምሕዳር ከተማ ቢሾፍቱ ኣይተ ደጀኔ በድሩ ንጠለብ ኮንፈረንስ ቱሪዝም ዘገልግሉ መሰረተ ልምዓት ይህነጹ ከም ዘለው ይገልጹ። ከተማዋ እንደ ኮንፈረንስ ቱሪዝም ከተማ ከመሆኑ አንጻር እዛ ከተማ ማእኸል ኮንፈረንስ ቱሪዝም ከም ምዃና ነቲ ኮንፈረንስ ቱሪዝም እንእንግደሉ ስፍሕ ዝበለን ልዕሊ 2800 ሰባት ዝሕዝ ኣዳራሽን ካልኦት ተወሰኽቲ 21 ሓገዝቲ ኣዳራሻት ኣለዉ። ምስ እዚ ነቲ ተኣካቢ ይኹን ተገልጋሊ ግልጋሎት ዝህቡ ናይ ንግዲ ትካላት ቤት ምግቢ ኣብ ውሽጡ ዝሓዘ ገዚፍ ማእኸል ኮንቬንሽን እንዳሃነጽና ንርከብ። ነታ ከተማ ብዓውዲ ቱሪዝም ተጠቃምነታ ንምርግጋጽ ዝኽእሉ ጻዕርታት ብሰብ ሃፍቲ ክሳለጡ መንግስታዊ ዕማማት ብግቡእ ይስርሑ ምህላዎም ወሲኾም ይሕብሩ። በዋናነት የምንሰራበት አንደኛ የኢንስቲትዩሽን ዴቨሎፕመንት ነው። ቀንዲ ዕማም ጌርና ካብ ነጥፈሎም ዛዕባታት ተቐንዲ ቁፅፅር ምዕባለ ወይ ከዓ ድልውነት ትካላት ምዕባል ማለት ሆቴላት ክበዝሑ ብሰብ ሃፍቲ ዝህነጹ ሆቴላት ክዛይዱን ኢንቨስትመንት ብስፍሓት ኣብዚ ከተማ ንኸዓልብ ደረጃኦም ዝሓለዉ ሆቴላት ክህነጹ ስራሕትታት እንዳዓመምና ንርከብ። ዝተሃነጹ ድማ ናብ ስራሕ ክኣትዉ እንዳገበርና ንርከብ። ኣብ ዝቕጽል ዓመት ልዕሊ 10 ዓለም ለኸ ሆቴላት ተሃኒጾም ናብ ስራሕ ዝኣትዉ እዮም ዝኾኑ። ኣይተ ኣሌክስ በዳሳ መካየዲ ስራሕ ከተማ ቢሾፍቱ ካብ ዝርከቡ ሆቴላት ሓዲኡ እዮም። እዚ ዘፈር ዝህቦ ረብሓ ግምት ውሽጢ ብምእታው ቅድሚ 4 ዓመታት ነዚ ሆቴል ምልማዕ ከም ዝተኻእለ ብምግላጽ ንመብርሂ ሓላፊ ኮሚሽን ቱሪዝም ምምሕዳር ከተማ ቢሾፍቱ ይረጋግጹ። እዚ ንጥፈት ፍልፍል ሸርፊ ወጻኢ ከም ምዃኑ ሆቴሎም ረቋሒ ዓለም ለኸ ብዘማልአ ኣግባብ ይንቀሳቐስ ምህላው ይናገሩ። አሁን የምንገኝበት በቢሾፍቱ ከተማ እንደ ስሟ የምትጠራበት ቢሾፍቱ ሐይቅ ላይ ነው። ሕዚ ንርከብ ብሽም እዛ ከተማ ኣብ ዝፅዋዕ ቃላይ ቢሾፍቱ እዩ። ሆቴልናን ሪዞርትናን ኣብዚ ቃላይ እዩ ዝርከብ። እዚ ደው ኢልና ብዛዕባ ቱሪዝም እነዋግዕሉ ዘለና ቦታ ቅድሚ 4 ዓመትን 8 ኣዋርሕን ኣብዚ ኣይነበረን። ድሕሪ ዝተገለጸ ግዜ ተሃኒጹ ዝተዛዘመ እዩ። ሓፈሻዊ ግልጋሎትና እንህበሉ ኣግባብ ብመዳይ ኮንፈረንስ ግልጋሎት መዕረፊ ክፍልታት፣ ግልጋሎት ምግብን መስተን፣ ዝተፈላለየ ዓይነት ስፓ፣ መዘናግዒ ህፃውንቲ ጌርና ክብሪ እቲ ገዛ ብዝዕቅብ ኣግባቢና ሃኒጽናዮ። እዚ ዕማም ሃፍቲ ከተማና እውን እዩ። በዚ ድማ ንዕቤትን ምዕባለን እዛ ከተማ ርኡይ ግደ ኣለዎ። እዚ ንጥፈት ተደሪኹ ዝመጽእ ሸርፊ ወጻኢ ንምዕባለ ሃገር ረብሑ ፍሉጥ እዩ። ምንቅስቃስ ኮንፈረንስ ቱሪዝም ንንጥፈት ሆቴላት ይኹን ሓፈሻዊ ረብሓታት ዘለዎ ጥቕሚ ዝተፈላለዩ ምዃኑ ዝገልጹ ድማ መካየዲ ስራሕ ኣብ ቢሾፍቱ ዝርከብ ሪዞርት ኣይተ ደጀኔ ሰፋዮም። ቢሾፍቱ ከተማ የራሷን ካልቸር የራሷን ሴቶች ከተማ ቢሾፍቱ ትውንኖም ጸጋታት ባህልን ተፈጥሯዊ ውህብተታታን ንምልላይ ዕድል ትረኽበሉ ኣጋጣሚ ዝፈጥር እዩ። ከም ክልል ይኹን ከም ሃገር ጥጡሕ ኩነታት ፈጢሩ ብብርካ ዓለም ለኸ ክትልለ ዕድል ዝህብ እዩ። በጻሕቲ ዓዲ ዝተፈላለዩ ሃገራት ናብዚ መጺኦም ክህውፁ ዘመቻቹ እዩ። ተኣከብቲ ተመሊሶም ሃወፅቲ ክኾኑ ዝኽእሉ እዮም። ዝተተለሙ ትልምታት ክዕወቱ ዝኽእሉ ከተማ ቢሾፍቱ ዘለዋ ጸጋታት ብግቡእ ምክንኻን ተኽኢላ ብምዃኑ ነቶም ጸጋታት ናይ ምሕላውን ምሕብሓብን ንጥፈት ቀንዲ ውራይና እዩ ይብሉ ሓላፊ ኮሚሽን ቱሪዝም ምምሕዳር ቢሾፍቱ ኣይተ ደጀኔ በድሩ።
እየሰራንበት ያለ ነው የዲስቲኔሽን ዴቨሎፕመንት ነው። ዲስቲኔሽን ማለት ካብ ዕማማትና ተሓደ ዴስቲኔሽን ዴቨሎፕመንት እዩ። እዚ ማለት መዕለብ በጻሕታ ዓዲ ክኾኑ ዝኽእሉ ቦታታት ምልማዕ ማለት እዩ። ከም ኣብነት 7 ቃላያት ከም ከተማ ኣለውና። እዞም ቃላያት ዘላቕነት ክህልዎምን ሰባት መባፅሕ ክገብርዎም ሓደጋ ክዕቀቡ ሓለዋ ፅሬት እቲ ከባቢ ክንጠፈሉ ስራሕትታት ተጀሚሮም እዮም። ኣብታ ከተማ ኣብ ምርግጋጽ ምዕባለ ቱሪዝም ገዚፍ ረብሓ ዘለዎም ቱሪዝም ንግዲ ዝመለለዮም ፍጻመታት ባይታ እንዳሓዙ ይርከቡ። ማዕድ ዜና በምክትታል ትርከቡ ተመልከቲ ሕዚ ድማ ናብ ዜና ዕዳጋ ክሰግር ኢትዮጵያ ዝተግበረቶ መምሓሺ ማክሮ ቁጠባ ቀንዲ ዕላምኡ ንቀጥታ ኢንቨስትመንት ወጻኢ ምቹውን ተወዳዳርን ምህዳር ንምፍጣር እዩ ክብሉ ገዛኢ ብሄራዊ ባንኪ ማሞ ምሕረቱ ገሊጾም ኣለዉ። ንጸብጻብ ሳምሶን ገድሉ ናዝሬት በሪሁ ኢትዮጵያ ዘለዋ ዕድላት ኢንቨስትመንት ኣብ ምጥቃም ጠመተ ዝገበረ ኣብ ኢትዮጵያ ኢንቨስት ይግበሩ 2025 ፎረም ቢዝነስ እናተኻየደ ይርከብ። ኣብቲ ፎረም ዕድላት ኢንቨስትመንት ጠመተ ዘተ ፓናል እውን ተኻይዱ እዮም። ኣብቲ ዘተ ፓናል ገዛኢ ብሄራዊ ባንኪ ማሞ ምሕረቱ ዕላማ ዝተማልአ ሪፎርም ማክሮ ቁጠባ ኢንቨስትመንት ምድጋፍ ምህዳር ተወዳዳር ቀጥታ ኢንቨስትመንት ወጻኢ ምፍጣር ኢሎም እቲ ሪፎርም ጸገማት ምፍታሕ ዘኽእል ኮይኑ ምድላውን ንሰብ ሃፍቲ እውን ኣታዊ ምፍልፋል ዘኽእሎ ምዃኑን ተዛሪቦም። ሪፎርም ፕሮግራም was designed to support increased investment. ቀንዲ ዕላማቲ ፕሮግራም ሪፎርም ኣብ ውሽጢ ኢትዮጵያ ኢንቨስትመንት ንምድጋፍ እዩ። እቲ ሪፎርም ኣብ ውሽጡ ዝተፈላለዩ ፕሮግራማት ሒዙ እዩ። ኮይኑ ግን ቀንዲ ኣካል ኣብ ውሽጢ ኢትዮጵያ ምስ ዘሎ ምዝማን ፖሊሲ ዝተተሓዘ እዩ። ጸገም ናህር ዋጋ ንምፍታሕ ነጥቢ እቲ ሪፎርም ብዝሓሸ ኩነታት ንምፍታሕ ብዘኽእል መንገዲ ተቐሪጹ እዩ። ንፖሊሲ ገንዘብ ግንባር ዝኾነ ዘፈር ፋይናንስ ሸርፎ ወጻኢ ሓሳብ ሪፎርም ሓቃዊ ኢንቨስትመንት ወጻኢ ኣብ ኢትዮጵያ ንኽሰፍሕን ተወዳዳሪ ዓቕሚ ንኽፍጠርን ምግባር እዩ። ኢንቨስተራት ኣታዊ ንኸፈልፍሉ ምኽኣል እዩ። ሓደ ኢንቨስተር እንተዘይትሪፉ ዝመጸሉ ዝኾነ ምኽንያት የለን። ሚኒስትር ዴኤታ ገንዘብ ዶክተር ኢዮብ ተካልኝ ኢትዮጵያን 10 ዓመታት ጾሙ ዝሓደረ መሬት ሙሉእ ብሙሉእ ናብ ሕርሻ እናእተወት ከም ዝኾነን ሓደሽቲ ዕድላት መዓድን እናተዓዘበት ምዃና እውን ሓቢሮም ብዙሓት ዕድላት ኢንቨስትመንት ዘስፍሑ መማሓየሽታት ምግባሮምን ብድሕሪ እዚ ድማ ልዑል ቁርጸኝነት መንግስቲ ምህላው ዘመላኽት ምዃኑ አብሪሃም 80% of our investment came from domestic resources. It tells you this is a serious government that is investing in the future. ሸሞንተ ሚታው ኢንቨስትመንትና ዝተረኽበ ካብ ሃፍቲ ውሽጢ ዓዲ እዩ። እዚ ንቅድሚት ኢንቨስት እናገበረ ዘሎ መንግስቲ ቁርጸኛ ከም ዝኾነ ዘርኢ እዩ። ከተማታት እናሰራሕና ኢና። ንዓሰርተታት ዓመታት ኣብ ረብሓ ዘይዋህለ መሬት ሕርሻ ሙሉእ ብሙሉእ ናብ ስራሕ እቲና ኢና። ሓደ ዕድላት ማዕድን እውን እናረአና ኢና። መናእሰያትና ኣብ ውሽጢ ዲጂታል ስፔስ ካብ ኢትዮጵያ ዝወፁ ቀጸልቲ ጅማሮታት ንክርዩ እናሰልጠና ኢና። ስለዚ መንግስቲ ቁጠባ እናነቃቅሐ ልዑል መዋዕለ ንዋይ ፈሰስ እናገበረ እዩ። ብዙሓት መማሓየሽታት እውን ተገይሮም እዮም። ብድሕሪ እዚ ኩሉ ቁርጸኛነት መንግስቲ ኣሎ። ፎረም ቢዝነስ ኣብ ኢትዮጵያ ኢንቨስት ይግበሩ 2025 ሎም መዓልቲ ክዛዘም እዩ። ሕዚ ድማ ናብ ዜና ወጻኢ ክንሰግር ፕሬዚዳንት ኣሜሪካ ዶናልድ ትራምፕ ንዑደት ስራሕ ናብ ሳዑዲ ዓረብያ ምእታዎም ተገሊጹሎም። እቶም ፕሬዚዳንት ሳዑዲ ዓረብያ እንትበጽሑ ብመራሒ ሳዑዲ ዓረብያ ልዑል መሐመድ ቢን ሳልማን ኣቀባብላ ተገይርሎም ኣሎ። ንጸብጻብ ዛህራ መሐመድ ሙሉብርሃን ግርማይ ኣሜሪካ ንመበል ካልኣይ ግዜ ንምምሕዳር ስዒሮም ስልጣን ዝሓዙን ናብቲ ጻዕዳ ቤተ መንግስቲ ስራሕ ንምጅማር ካብ ዝኣትውሉ እዋናት ሒዞም ዝተፈላለዩ ትእዛዛት መፈጸሚ ስራሕ ብምፍራም ዝፍለጡ ፕሬዚደንት ኣሜሪካ ዶናልድ ትራምፕ ናይ መብዛሕትኦም ዓለም ለኻዊ መራኸብቲ ሓፋሻት ፈላማይ ምስሊን ኣጀንዳ ኮይኖም ጸኒሖም እዮም። ቁጠባ ኣሜሪካ ንምዕባይን ሓያልነታ ንምምላስ ብዝብል ዝጀመርዎ ስራሕ ተወሳኺ ጽዕንቱ ታሪፍን ኣብ ቀረባን ኣብ ርሑቕ ምስ ዘለዉ ፎቶቶም ዝነበሮም ቅርርብ ንኽርሓቕ ዝገበረ እዩ። ብምክንያት ውሳነ ወሰኺ ታሪፍ ምስ ፈተውቲ ሃገራት ዘለዎም ርክብ ዲፕሎማሲ ምልሕልሑ ዝረኣዩ ትራምፕን ነቲ ውሳነ እናመሓየሹን ሓደሽቲ ስምምዓት ንግዲ እንትፈራረሙ እውን ተስተውዒሉ እዩ። ኣብ መበል ካልኣይ ዘበን ስልጣኖም ፈላማይ ዝኾነ ዑደት ስራሕ ናብ ሳዑዲ ዓረብያ ብምግባር ጀሚሮም እዮም። ትራምፕ ሳዑዲ እንትበጽሑ
ልዑል መሐመድ ቢን ሳልማን ኣብ ሪያድ ተራኺቦም ድሙቕ ኣቀባብላ ገይሮምሎም እዮም። ፕሬዚደንት ትራምፕ ኣብ ኳታርን ሕቡራት ዓረብ ኤምሬት 3 መዓልትታት ዑደት ንምግባር ብመሰረት ዝሓዝዎ ትልሚ እዩ ሎሚ ኣብ ሳዑዲ ዝኣትው። እዚ ዑደት ፕሬዚደንት ዶናልድ ትራምፕ ምስ 3 ቁልፊ መሓዙት ሃገራት ዘለዎም ርክብ ንምጥንኻርን ሓይሎም ንምርኣይ ይሕግዞም እዩ ተባሂሉ እዩ። ዑደት ትራምፕ ንኣሜሪካ ዋና ፋይናንሻል ኢንቨስትመንት ምርካብን ኣብ ጋዛ እውን ስምምዕ ቶክሲ ጠጠው ምባል ንምዕሳልን ከምኡውን ኣብ መንጎ ሳዑዲን እስራኤል ዘሎ ስሩዕ ዝርርብ ጠመተ ከም ዝገብር ትፅቢት ይግበር። ትራምፕ ፈላመይቲ መባፅሒ ዑደቶም ኣብ ዝኾነ ሳዑዲ ዓረብያ ኣብ ዝህልዎም ጻንሒት ምስ ልዑል መሐመድ ቢን ሳልማን ኣብ ኢንዳስትሪ ኣሜሪካ ዝውዕል $1 ትሪልዮን ኢንቨስት ንምግባር ዘኽእል ተስፋ ክረኽቡ እዮም ተባሂሉ እውን ትፅቢት ይግበር እዩ። እዚ ኢንቨስትመንት ልዑል ቢን ሳልማን ቅድም ክብል ዝሓሰብዎ ናይ $6 ቢልዮን ትልሚ ኢንቨስትመንት ዘካተት ከም ዝኾነ እውን ተገሊጹ እዩ። ኣሜሪካ ቅድሚ መንገዲ ትራምፕ ንሕቡራት ዓረብ ኤምሬትስ ልዕሊ $1.4 ቢልዮን ዘውፅእ መሳርሒ ኩናት ምሻጣ ዝፍለጥ እንትኾን ኣብ መፍረይ ቺፕ ሲአይኤን ኣብ ኢነርጂ ዘሎ ኢንቨስትመንት ሓዊሱ ኣብ መንጎ ክልቲአን ሃገራት ብርክት ዝበሉ ስምምዓት ኣብቲ ዑደት ዕላው ክግበሩ እዮም ተባሂሉ እውን ትፅቢት ይግበር እዩ። ካብዚ ብተወሳኺ ትራምፕ ንሳዑዲ ዓረብያ ዓበይቲ መሳርሒ ውግእ ክሸጡ ከም ዝኽእሉ እውን ትፅቢት ይግበር እዩ። ኣብ ኢንቨስትመንት ፎረም ኣሜሪካን ሳዑዲ መደረ ከስምዑም ተባሂሎም ትፅቢት ዝተገበረሎም ትራምፕ ኣብ መወዳእታ ሰሙን ናብ ኳታርን ሕቡራት ዓረብ ኤምሬትስ ከም ዝኸዱ ጸብጻብ ቢቢሲን አልጀዚራ ይሕብር። ተመልከቲ ማዲ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ባይቶ ወከልቲ ህዝቢ ሎሚ ብዘካየዱ ራብዓይ ዓመት ዘበን ስራሕ መበል 29 ስሩዕ ኣኼባ 4 ኣዋጃት ብምምርማር ኣጽዲቑ። ኣብ ምብራቕ ኣፍሪካ ዘሎ ዞባዊ ድሕንነት ንምሕላው ዞባዊ ትካላት ጸጥታ ምጥንኻር ኣድላዪ ከም ዝኾነ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ካብ ዜና ወፃኢ ፕሬዚዳንት ኣሜሪካ ዶናልድ ትራምፕ ንዑደት ስራሕ ናብ ስዑድ ዓረብያ ምእቶም ተሓቢሩ። እምባርከስ ተመልከቲ ማዕዲ ዜና በዚ ዛዘም ስለምክታልኩም ኣዚና ነመስግን። ሰላም